This is a mistake. Go and correct it. This is a mistake. Go and correct it. ንሓደ ሰብ ሓደ ስራሕ ሂብናዮ፣ "This is a mistake. Go and correct it" ተልናዮ፣ እቲ ጌጋ ርእዩ፣ ኦኬ፣ ንሱ እውን ክቕበሎ ይኽእል እዩ፣ ግን እቲ ባህላ ቅኑዕ ድዩ? "This is a mistake. Go and correct it" እንታይ ይስምዖ? ሕጂ ምስዚኣ ነወዳድራ። ጌግኡ እንዳነገርና ግን ንዑ ሕማቕ ከም ዘይስምዖ ዝገብር ቋንቋ ኣሎ ዶ የለን? ከመይ ጌርና ፖላይት ቋንቋ ንጥቀም? ስለዚ ምስ ሰባት ዝያዳ ክንረዳእ ንክእል። ኣብዚ ዘድሃብ ኢና ክንመሃር ሎም መዓልቲ። ከመይ ጌርና ነቲ ሓደ ሰብ ሓደ ነገር ሓቲቱና ክንነጽጎ ከለና፣ ክንኣብዮ ከለና፣ ንዑ ሕማቕ ብዘይስምዖ መገዲ፣ ፖላይት ብዝኾነ መገዲ፣ ልዙብ ብዝኾነ ቋንቋ ከመይ ጌርና ሪጀክት ንገብሮ ወይ ንነጽጎ ወይ ጌግኡ ንነግሮ ዝብል ኢና ክንረአ። ሕጂ ነዚአን ነወዳድር። መጀመርያ ሓደ ሰብ ሓደ ስራሕ ሂብናዮ፣ ሒዝዋ ምስ መጸ ጌጋ ኣለዋ። "This is a mistake, go and correct it" ክንብሎ ንኽእል። ወይ እውን "I'm afraid there is a small mistake here." ትፍልይ ይርዳእኩም? "This is a mistake, go and correct it. I'm afraid there is a small mistake here." ብክልቲአን ሰንተንስ እቲ ሰብ ከም ዝተጋገየ ኢና ንነግሮ ዘለና። ኮይኑ ግን ተቐዳሚት ሕማቕ ከም ዝስምዖ ትገብር። ተናእሶ ንዑ፣ ነብስኻ ተዓቢኻ፣ ንስኻ ከም ትፈልጥ፣ ንዑኻ ተናእስ ዓይነት ኣቀራርባ እያ። ስለዚ ሕማቕ እናተሰምዖ ኸዓ ጌጋ ክእርም ኣይክእልን እዩ፣ መሊሱ እዩ ጌጋ ክገብር። እታ ካልኣይቲ ግን ጌግኡ እንዳነገርናዮ ግን ዋላ ዓብዪ ይኹን እቲ ጌጋ፣ ነቲ ጌጋ ንእስ ኣቢልና ንዑ ብዘይስምዖ መገዲ። Let's read it. "I'm afraid there is a small mistake here." ብትግርኛ ንርኣየን። "እዚ ጌጋ እዩ፣ ኪድ ኣርሞ" እያ ትብል ዘላ ተቐዳሚት። "This is a mistake, go and correct it." ካልኣይቲ ኸዓ "I'm afraid there is a small mistake here." ኣብዚኣስ ንእሽተይ ጌጋ ኣለዋ መስለኒ፣ እስከ ርኣያ። ስለዚ ንዑ ሙሉእ ክብሪ ትህቦ ኣለኻ። ንእሽተይ ጌጋ ኣላ እሞ ኣርማ በዓል፣ ባዕሉ እውን ክእርማ ከም ትኽእል። ዓቢ ነገር ከም ዘይኮነ፣ ንዑ ሕማቕ ዝስምዖ ነገር ከም ዘይህሉ ንገብር ኣለና። ስለዚ እዚ ኣዘራርባ እዚ ኣብ ንሰርሖ ስራሓት፣ ምስ ሰባት ኣብ ዝህልወና ዝምድና፣ ኣብ ቢዝነስ ናይ ሰማይ ምድርን ፍልልይ ዘምጽእ ኩሉ ሻዕ። እቲ ፖላይትነስ ዝጎደሎ ዘይምስማዕ ክፈጥር ከሎ፣ it gives us bad result። ሕማቕ ውጽኢት የምጽእ፣ ነቲ ሰብ ሕማቕ ከም ዝስምዖ ገብር፣ እቲ ኮሚኒኬሽን፣ እቲ ዝርርብ ድዩ፣ ክትዕ ድዩ፣ ስራሕ ድዩ፣ ብሕርቃን ከም ድኹለፍ ገብር፣ ኣዝዩ ብዙሕ ጉድኣት ኣለዎ። ስለዚ ፖላይትሊ ክትዛረብ ምኽኣል ኣብ ኩሉ ነገራት ዝያዳ ኣዐዋቲ ወይ ከዓ ንዝምድናታትካ ከይተበላሸወ ክጸንሕ ሓጋዚ እዩ። ስለዚ ነዚ ኢና ክንርኢ ሎሚ። ኣብ ፕሮፌሽናል ኤርያ ተመጺና ኸዓ it sounds professional። ኣብ ክንዲ "Go and correct it" ከምጽእ ኢሉ ናይ ምስትውዓል ዝበሎ ሰብ ሞር ፕሮፌሽናል መስል ትዛረባ። ሰብ ዘይጎድእ ልዙብ ቋንቋ ብምዃኑ። ከመይ ጌርና ፖላይት ዝኾነ ቋንቋ ንጥቀም? ሕጂ ሓደ ብሓደ ክንርኢ ኢና ማለት እዩ። መጀመርያ ፖላይት ዝኾነ ቋንቋ ክንጥቀም ዝሕግዙና ሓረጋት። ኣብ ክንዲ ስትሬት ብደረቑ እቲ ጌጋ ጥራሕ ንዛረበሉ ወይ እቲ ምንጻግ ጥራሕ ዝኸውን፣ ቅድሚ እቲ ምንጻግ ነቲ ንብሎ ዘለና ዘላሳልስ ቋንቋ። ኣብነት፣ "Excuse me, I think I made a mistake here." "Excuse me" ኢልና ጀሚርናስ ክብሪ ንቦ ኣለና። የፍኩሶ እዩ ነቲ ናይ ምንጻግ ሓይሊ የጉድሎ እዩ። Excuse me, do you have any theater biographies that aren't in the rack? Excuse me, can you turn that TV down? Excuse me, can you come here real quick? "Sorry to bother you, but" ሕጂ ኣሸጊረካ ደኣ እምበር እዚኣ ካልኣይ ሻዕ ስራሓ ክብሎ ከለኻን፣ ኪድ ጌጋ እዩ፣ መሊስካ ስራሓዮ ክብሎ ከለኻን፣ ዘርእዮ ትፈጥሮ ናይ ኮኔክሽን ኣብ መንጎ እቲ ዝዛረብ ዘሎ ወይ ዝእርም ዘሎን ዝእረም ዘሎ ሰብን ኣዝዩ ዓቢ ፍልልይ ኣለዎ። ስለዚ "Sorry to bother you"፣ ከምዚ ኣብ ትግርኛ ኣሸጊረካ ደኣ እምበር ኢልና ንጅምሮ። "Sorry to bother you, but this letter has a mistake. You have to write it again." ኣይትሓዘኒ ደኣ እምበር እዚኣስ ክትድገም ኣለዋ፣ ከምዚ ከምዚ ጌጋ ኣለዋ። ስለዚ ሕማቕ ከይተሰምዖ ምልስ ኢሉ ኣሪሙ ካልኣይ ሻዕ ክሰርሕ ዝያዳ ዘተባብዕ እዩ ማለት እዩ። Sorry to bother you, but your daughter had a bad dream again. Really sorry to bother you, but the auditors are coming tomorrow. And I'm sorry to bother you, but there are some things I need to say and they can't wait. ካልእ "I'm afraid" እዚኣ ብዙሕ ግዜ ይጥቀሙላ እቶም ኔቲቭ ስፒከርስ። ንሕና ግን ምስታ ሊተራል ትርጉም ናይ ኣፍሬድ ስለ ንተሓዛ ብጌጋ ንርድኦ ኢና። "I'm afraid" ኢልና ጀሚርና፣ ንኣብነት "Can you lend me $100?" ተልና፣ "100 ዶላር ዳልቃሕኒ" ኢልና፣ "I'm afraid I don't have money today. I'm afraid I'm broke." ሕጂ "I don't have" ክትብሎ ከለኻን የብለይን ክትብሎ ከለኻን፣ ወይ ተሓዘለይ ደኣ እምበር ሎማዓልትስ የብለይን ክትብሎ ከለኻን ዘለዎ ፍልልይ ማለት እዩ ኣብ ትግርኛ። ኣብ እንግሊሽ ከኣ ኣብ ክንዲ "I don't have only", "I'm afraid" ኢልና ጀሚርና። ዘይንህቦ ዘለናስ ክንህቦ ደይደለና ኮይንና ደይኮነስ ስለ ዘይብልና ምዃኑ ስለ ተነጽር ምስኡ ዘለና ዝምድና ከይበተኸት ንምንጻግ ስለ ትሕግዘና it's very useful. I'm afraid I'm broke. But I'm afraid I will not participate in your adventure. I'm afraid I can't answer that. ካልእ "There seems to be", ሕጂ ርኡይ ጌጋ እንዳረኣና እዚ ጌጋ እያ ክንባል፣ "There seems to be a mistake here." ኣብዚኣስ ንእሽቶ ጌጋ ዘላታ ትመስል ኢልካ ነቲ ጌጋ ከይተዓባበኻ፣ ነቲ ጌጋ ዝገበረ ሰብ ከዓ ከየናኣስካ፣ ናቱ ክብሪ ከይተንከኻ ጌጋ ከም ዘሎ ትሕብሮ ኣለኻ ማለት እዩ። ስለዚ there seems to be ከም ዘሎ ይመስል። ወይ ከዓ I would like to mention something። ኣክነ መፅእ ኢልካ ድላይካ ትዛረብ፣ I would like to mention something። ኣብዚኣስ ሓደ ሓሳብ ክሓስየ ነይረ፣ ወይ ኣብዚኣስ ሓደ ነገር ክብለካ ነገረካ ደልየ ነይረ ኢልና ጀሚርና እውን እቲ ቋንቋ ባዕሉ more polite ይኸውን። ስለዚ እዞም ሓረጋት እዚኦም excuse me, sorry to bother you, I'm afraid, there seems to be, I would like to mention something here ብምባል ጀሚርና ዘይምስምማዕና ክንገልፅ፣ disagreement ክንገልፅ ወይ ሓደ ሰብ ጌጋ ከም ዝፈፀመ ክንሕብር ንኽእል ማለት እዩ። Polite ብዝኾነ መገዲ ነቲ ጌጋ ዝፈፀመ ወይ ነቲ ዝንፀግ ዘሎ ሰብ ሕማቕ ከይተሰምዖ። ሕጂ ኣብነታት ንርአ። Excuse me, I'm afraid there is a problem with my order. እዚ ሕጂ ኣብ ሬስቶራንት ክኸውን ይኽእል። ኣዚዝካ ትእዛዝካዮ ዘይኮነ ካልእ ብጌጋ ትመፂእካ፣ "Hey, this is a mistake, take it back, bring my order" ክበሃል ካሊእ ኣዝዩ rough ትሕትና ዝጎደሎ። ወይ ከዓ I'm afraid there is a problem with my order። ወይ ከዓ excuse me ኢልና ጀሚርና ከዓ ዝያዳ polite። Excuse me, I'm afraid there is a problem with my order። ቅሬታ ግበረልና እምበር እዛ ናተይ ትእዛዝ ቁሩብ ጌጋ ኣለዋ መስለኒ፣ እዚኣ ኣይኮንኩን ኣዚዘ። እቲ waiter ወይ waitress ዋላ ሓንቲ ሕማቕ ይሰምዖ፣ okay sorry ኢሉ ተመሊሱ ክእርመልና ይኽእል ማለት እዩ። ወይ ከዓ እቲ ዝኣዘዝናዮ ከምፀልና ይኽእል። ካልእ describing the problem politely፣ ፀገም ከዓ ወይ ዝኾነ ጉድለት ወይ ዝኾነ ሕማቕ ዘጋጠመ ነገር ነቲ ሕመቑ stress ከይገበርካ ከይጋነንካ ክትገልፆ ምኽኣል። ንኣብነት እንደገና ኣብ ሬስቶራንት ንውሰድ፣ መግቢ ሒዝልና መፅዩ ምስ ጠዓምናዮ ጉድለት ኣለዎ። ብዝተፈላለየ መገዲ ክንገልፆ ንኽእል ኢና። ዝተፈላለየ ሰብ ከከም ባህሪ እዩ ዝገልፆ። ንኣብነት this food is awful፣ እዚ መግቢ እዚ ሕማቕ እዩ። Awful በቃ ኣዝዩ negative word እዩ። ግን ዋላ ኣዝዩ ሕማቕ ይኹን ኣዝዩ ሕማቕ እዩ ምባልና ሕማቕ ክስምዖ ስለ ዝኽእል ነቲ ዝበና ዘሎ ሰብ ብኻልእ መገዲ ክንገልፆ ኢና። ንኣብነት the food is a bit cold፣ ዋላ ኣፀቢቑ ዝሑል ይኹን ግን the food is a bit cold, can you warm it for me please? እቲ እንነግሮ ዘለና ሰብ ምስ ወሰዶ a bit cold ዘይኮነ ኣዝዩ cold ምዃኑ ክፈልጥ እዩ። ሓቆም እባ እዮም ከም ዝብል ምሳኻስ ከም ዘይጋጮ። ኣዝዩ ዝሒሉ ከሎስ ግን a bit cold ቁሩብ ዝሒሉ መስለኒ ተልካዮ ነታ ጌጋ ኣናእስ ኣቢልካ ንዕኡ ከይወቐስካ ማለት። ስለዚ it's very important to use polite words. Let's see some other phrase. It seems that፣ ነዚ ዝሕግዘና ቃላት it seems that፣ it looks like ከምዚ ይመስል፣ ዝተበላሸወ ይመስል፣ ዝዘሓለ ይመስል፣ እስከ ረኣዮ ኢልካ ዝሒሉ ዘይኮነስ ዝዘሓለ ይመስል፣ ከም ዝኾነ ይመስል፣ very polite እንዳፈራሕካን ንዕኡ እንዳኽበርካን እቲ ክእረም ዘለዎ ክንእረም ግን ትነግር ኣለኻ። እቲ ጌጋ ግን ጌጋ ምዃኑ ትሕብር ኣለኻ። ወይ ዝሒሉ ተኾይኑ መግቢ ምዝሓሉ ትነግሮ ኣለኻ፣ ግን ንዕኡ ሕማቕ ከም ዘይስምዖ። ሳልሰይቲ I think there has been a mistake. I think there has been a mistake. ጌጋ ከም ዘሎ ብንጹር እንዳረኣኻ ኣለኻ there is a mistake ትብሎን I think there has been a mistake፣ ኣብዚኣ ገለ ጌጋ ኣላ መስለኒ፣ ከምቲ ቀዲምና ዝበልናዮ ማለት እዩ። ስለዚ በዚ መገዲ እዚ ምስ ሰባት ንገብሮ communication ወይ ምስ ሰባት ንገብሮ ዝርርብ ዝያዳ effective ክኸውን ይኽእል። ምክንያቱ እቲ ምሳኻ ዝዛረብ ዘሎ ሰብ ሕማቕ ተሰሚዕዎ ክርዳእካ እውን ኣጸጋሚ፣ ክሰምዓካ እውን ኣጸጋሚ። ሕማቕ ከይተሰምዖ ግን ዝያዳ ተገዲሱ ክሰምዓካን ከኽብረካን ብዝኽእሎ መገዲ communicate ትገብር ማለት እዩ። ካልእ asking for action in a polite way. Instead of commands, use requests. እዚኣ ሕጂ ጽብቕቲ መብርሂት እያ። Instead of command፣ command ትእዛዝ እዩ። ከምዚ ወተሃደራዊ ንብሎ ወይ clear strict ዝኾነ ትእዛዝ። Request ግን ጠለብ እዩ። ሕጂ ገለ ነገር ክንደሊ ከለና ካብ ሰባት ሓደ ነገር ክገብሩልና ክንደሊ ከለና ኣክንዲ ብ order መልክዕ፣ ኣክንዲ ብ command መልክዕ፣ ብ request መልክዕ፣ ብጠለብ መልክዕ። ነዚ ከዓ በበይኑ ቋንቋ ኣለዎ። Let's see. Polite requests can be made using the following phrases. Could you፣ ኣክንዲ bring that table here, could you please bring the table here? Could you? Could you please bring us the best wine in the house right away? Hi, could you please connect me to a guest named Caroline Davis? Would it be possible to፣ ከምዚ ምግባር ምተኻእለ ዶ ይኸውን? Would it be possible to ኢልና እቲ ክገብሮ ዝደለና ነገር ንክገብር ንሓቶ ኣለና። ስለዚ ከምዚ ግበር ዘይኮነ ከምዚ ምግባር ምተኻእለ ዶ ይኸውን? ዝጥዕመካ ተኾይኑ ዓይነት ንዕኡ ክብሪ ሂብና ብናቱ ድሌት ባህ ኢልዎ ባዕሉ ከም ዝገብሮ ዝገብር ቋንቋ ማለት እዩ። ብ sentence መልክዕ ንርኣዮ ከም example። Could you check this for me please? Could you check this for me please? Could you ከይበልና check this for me ትእዛዝ እዩ። እዚኣ check ግበራ፣ ጌጋ ኣለዋ፣ ኣርማ። Okay፣ ትእዛዝ እዩ። Could you please check this for me? Polite ዝኾነ request እዩ ወይ ከዓ ጠለብ እዩ። Would it be possible to change the room? ኣብ ሓደ ሆቴል ሓደ room ሳቡኻ እታ room ተደይፈቲኻያ፣ this is not good, I won't change ክትብል ከለኻን would it be possible to change፣ room ክንቅይር ዶ ምኽኣልና? እዚኣ ከምዚኣ ኮይና ኢልካ ንእሽተይ ምኽንያት ሂብካ ጥራሕ ከም ዝቕይረካ ግን ነቲ ናቶም room ከየናኣስካ ነቲ ዝሃብካ service ከየናኣስካ ማለት እዩ። ስለዚ politeness ኣብ ስራሕና፣ ኣብ ዝምድናታትና፣ ዝኾነ ኣብ ስራሕ ይኹን ናብ ፋሚሊ ማተርስ ምስ ሰባት ክንዛረብ ከለና ዝያዳ ክንረዳዳእ፣ ነቲ ነጽጎ ዘለና ሰብ ተነጺጎ ከሎ እውን ስቲል ክሰምዓና፣ ምሳና ኮሚኒኬሽን ክቕጽል፣ ምሳና ቢዝነስ ክቕጽል ሓጋዚ ሜላ እዩ ወይ ሓጋዚ ክእለት እዩ። ሕጂ ሓንቲ ናይ መወዳእታ ከም ሙሉእ ሙሉእ ኮምፕሌንት ንገልጸላ። ኮምፕሌንት ማለት እዚ ከምዚ ኮይኑኒ፣ እዚ ቀይሩለይ፣ እዚ ተበላሽዩኒ፣ እዚ ይፈተኽዎን ክንብል ከለና ማለት እዩ። ስለዚ ኣብ ሆቴል ትግበር ሓንቲ ምልእቲ ናይ ኮምፕሌንት ስቴትመንት ከም ዘለዋ ከንብባ እየ። እቲ ቋንቋ ከነስተውዕለሉ ንፈትን። Excuse me, I'm afraid there is a problem with the air conditioner. It doesn't seem to be working. Could you please have someone look at it? ኩላ ሰንተንስ እታ ኣገላልጻ ራእይዋ ሕጂ። Excuse me ኢሉ ጀሚሩ። I'm afraid፣ ከምቲ ሓንቲ ኢለና ኣይትሓዘለይ ደኣ እምበር ገለ ንብሎ ብትግርኛ ማለት እዩ። I'm afraid there is a problem with the air conditioner. ብኻልእ ትርድ በለ ቋንቋ the air conditioner is not working ክንብል ምኻልና። እዚ ኤር ኮንዲሽነር ኩም ኣይሰርሕን እዩ፣ እዚ ሕማቕ እዩ ክንብል ምኻልና። ግን instead I'm afraid the air conditioner is not working. እዛ ኤር ኮንዲሽነር ኣይሰርሕን እያ ዘላ መስለኒ። ትሰርሕ ኣብ ነበረ ሽዑ ክትበላሸወት፣ ከም ዓቢ ጸገም ከም ደይኮነ ጌርና ነቕርቦ ኣለና ማለት እዩ። ቀጺልና it doesn't seem to be working. It doesn't seem ትሰርሕ ዘላ ኣይመስለኒ። ኣይሰርሕን እያ ዘላ ክንብል it doesn't seem to be working. Could you please, very nice language. Could you please have someone look at it? ገለ ከዕርየለይ ዝኽእል ሰብ ዶ ትሰደለይ ኢልና ንሓቶ ኣለና። ስለዚ in a nice polite way ደስ ኢልዎም ቀልጢፎም ክሰምዑና ከም ዝኽእሉ ዝገብር ኣገላልጻ። ስለዚ excuse me, I'm afraid, could you please፣ እዚ ቃላት እዚ ሓዊስና ጥራሕ ምስ ሰባት ዝያዳ ክንረዳዳእ ንኽእል። ስለዚ polite language is very important to learn. ገለ ፖላይት ዝኾነ ሓረጋት ሰኣን ምፍላጥ ቋንቋና ናይ ትርን ናይ ስድነትን ወይ ናይ ንዕቀት ስለ ዝመስል ዝሓሰብናዮ ከይገበርና ወይ ከዓ ዝደለናዮ ከይረኸብና ክንተርፈሉ ንኽእል ብዙሕ ኣጋጣሚታት ኣሎ። So it's very important to study some polite phrase and to make our language more professional and polite. Thank you. This, I'll come with another video.